ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ከም ኩሉ ግዜ ንሎማዓንቲ እውን ኣገደስቲ ዝበልናዮም ኣብ ክልተ ኣርእስትታት ቀሪብናልኩም ኣለና። ኣብ ናይ ሎማዓንቲ ርእስና መብዛሕቶም ክልተ ኮመንሊ ዘጋጥሙ ጌጋታት ካብ ዝተፈላለየ ኣብያተ ጽሕፈት መንግስቲ እዞም ጌጋታት ኣጋጢሞም ሰባት ናባና ዝመጹና እሞ እቶም ጌጋታት እቲኦም ከዓ ብቐጻሊ ብቐጻሊ እንዳተደጋገሙ ከይዶም ንእሽተይ ሸለልትነት ክሳብ ናብ ዜግነት ምኽልካልን ናይ ዜግነት ዕድመ፣ ናይ ዜግነት ትረኽበሉ ግዜ ምንዋሕን ምኽንያት ዝኾኑ ዘለዉ ኮይኖም፣ እቲ ቀዳማይ ቅድሚ ሕጂ እውን ኣብ ዝሓለፈ መደባትና ተናኺፍናዮ ነርና እሞ ሰባት ግን ኣቓልቦ ስለ ዘይገብሩሉ ድዩ ሸለልትነት ድዩ ሕጂ እውን ብተደጋጋሚ ዘጋጥም ዘሎ ጌጋታት ስለ ዝኾነ፣ እዚ ጌጋታት እዚ ነዞም ሓደሽቲ ብሕጂ ዝመጹ ዘለዉ እውን ከይደግምዎ ምእንቲ ምናልባት ኣስፊሕና ምዝራብ ከድሊ ካብ ዝብል ሎሚ ክልቲኡ ርእስቲ ከነልዕል ኢና። እቲ ቀዳማይ ብብዝሒ ዝካየድ ጌጋ ካብ ዘይምፍላጥ ዝተመርኮሰ ኮይኑ፣ ኣብ ቅድሚ ሕጊ ግን ዘይምፍላጥ ካብ ተሓታትነት ነጻ ኣይገብረካን እዩ። እሞ ዘይፈለጥኩ፣ እሞ ዘይነገሩኒ ኢልካ ኣይኮንካን ትሓልፎ። ትፍርሞ ወረቐት ኩሉ እንታይ እዩ ትሕዝትኡ ክትፈልጥ ክትክእል ኣለካ። ሕጊ እንታይ ኣውሒስልካ ኣሎ? ዘይትፈልጦ ነገር ንኸይትፍርም፣ እዚ ትብሉኒ ዘለኹም ኣይተረድኣንን፣ ኣይፈልጦን እየ፣ ክፍርም እንተኾይነ ኣረድኡኒ፣ ተርጓማይ ኣምጹለይ ክትብል መሰል ኣለካ። እንተዘየለ ግን፣ እወ፣ እወ፣ እወ ኢልካ ርእስኻ ነቕኒቕካ ዝሃቡኻ ወረቐት ፈሪምካ ኸድካ፣ ጽባሕ ንግሆ ብተሓታትነት ምስ ኣተኻ፣ ዘይፈለጥኩ፣ ዘይነገሩኒ እንተበልካ፣ ኪኖ ዘረባ ኣብ ሕጋዊ መስርሕ ወላ ሓንቲ ትርጉም ዘለዎ ኣይኮነን። እቲ ቀዳማይ ጌጋ፣ ብፍላይ ንሓደሽቲ ዝበልክዎ፣ ኤሰፊ ትምህርቲ ውድእ መሰበሉ፣ ገሊኦም እውን ኤሰፊ ከይወድኡ፣ በቲ ቅድሚ ሕጂ ተፈቒዱ ዝነበረ ናይ ስራሕ ሓገዝ ኤክስትራ ሻንስ ዝበሃል ሎሚ ደው ኢሉ ዘሎ ስራሕ ዝኣተዉ ሰባት ብብዝሒ ዝገብርዎ ዝነበሩ ጌጋ፣ ኣብቲ ኤክስትራ ሻንስ ዝበሃል ስራሕ ዝኣተዉ፣ ከምኡ እውን ካልኣይ ኢንትሮዱክሽንስዮብ ዝበሃል ኣሎ፣ ክልቲኡ ዓይነት ስራሕ ዝኣተዉ ሰባት እዚኦም ኦካሳ ክኣትዉ ይከኣል እዩ። ኦካሳ ኣቲኻ ግን ደው ምስ ትብል፣ ኦካሳ ማለት ካብ ስራሕ ደው ምስ ትብል ኢንሹራንስ 80 ሚእታዊት ናይ ደሞዝካ እንዳተዋሃበካ ሓደ ዓመት ስጋዕ ስራሕ ትደሊ ትሕገዝ ትጸንሓሉ ኢንሹራንስ እዩ። እንድሕር ዳ ኢንትሮዱክሽንስዮብ ወይ ከዓ ኤክስትራ ሻንስ ትለካ ግን ናይ ኦካሳ መሰል የብልካን። ወላ ክትከፍል ጽናሕ ድሕሪ ዓመት ኣይትኽፈልን ኢኻ እዩ ዝብል። እዚ እንታይ ማለት እዩ? ብቐሊል ቋንቋ ማኪና ዘይብልካ ከሎ ኢንሹራንስ ትኣትወላ ኣለኻ ማለት እዩ። ጽባሕ ንግሆ ማኪና ስለ ዘይብልካ ኣይትጋጮ፣ ሓደጋ ኣይትገብር፣ ገለ ክነስኻስ ንምንታይ ኢኻ ደኣ እሞ ኢንሹራንስ ትኣቱ? ኣይክትክፈልን ኢኻ ስለ ዘይትጋጮ። ስለዚ ኢንትሮዱክሽንስዮብ ዘለኩምን ኤክስትራ ሻንስ ዘለኩምን ሰባት ኦካሳ ሱቕ ኢልኩም ክትከፍሉ ጸኒሕኩም፣ ቀዳማይ ኦካሳን ፋኬትን ምፍላይ ከድሊ እዩ። ነዚ ንኽትፈላልይዎ ቅድሚ ሕጂ ብትግርኛ ዘሎ ሓበሬታ ርኢናኩም። ኣብዚ ዘሎ ሓበሬታ nyistokholm.se ዝብል ዌብሳይት ኣብኡ ኣቲኹም ብትግርኛ ኣሎ። ኦካሳ እንታይ ይገብር፣ ፋኬት እንታይ ይገብር፣ ኣብ ስራሕ ዘለካ መሰል ኩሉ ብዝርዝር ተቐሚጡ ኣሎ። ንዕኡ ከተንብብዎ ንላቦ። ብትግርኛ ተገይሩ ኣሎ፣ ብኻልእ ቋንቋታት ብዓረብ ብኻልእ እውን ኣሎ። ስለዚ በቲ ቋንቋ ትኽእሎ ተዳሊኸ በቃ ከየንበብካዮ ከይፈለጥካዮ እሞ ማኪና ዘይብልካ ኢንሹራንስ ኣቲኻ ኣላ እሞ ከፊለኩም እንዴ ክፈሉኒ ትብሎም ሕጊ ዘይፈቅድ። እቲ ሕጊ ስለ ዝኾነ ዝቕይድ በቲ ሕጊ ንኽትከይድ ኣገባብ ምፍላጥ ናይ ነፍሲ ወከፍ ዜጋ ሓላፍነት፣ ናይ ነፍሲ ወከፍ ነባራይ ኣብዛ ሃገር ሓላፍነት ስለ ዝኾነ እቲ ትገብርዎ እንተደይፈሊጥኩሞ ጽባሕ ንግሆ ኣይግብኣኩምን እዩ ምስ ትበሃሉ ኣይተንጸርጽሩ። እንታይ እዮም ዝብሉ ብዙሓት ዝመጹኒ እሞ እንድሕር ደኣ ዘይከኣል ነይሩ ስለምንታይ ደይነግሩኒ ይብሉ። ሓበሬታ ይጸሓፍ፣ ኣብ ጽሑፋት ይወጽእ፣ ኣንቢብካ ክትርድኦ ባዕልኻ ክትፈልጦ ደለካ እውን ኣሎ። ኣየለን ግን ከምቲ ወዮ ቅድሚ ሕጂ ኣብነት ዝገለጽክዎ ሰብኣይ ዋርድያ እዮም ኣብ መሐንበሲ። ሓንቲ ጓል ኣንስተይቲ መጽያ ክዳውንታ ተውጽእ ክትሕምብስ እሞ ክትሕምብስ ምስ በለት እዛ ጓለይ ምሕምባስ ኣይፍቀድን እዩ ኢሎማ። ዋንታይ ደኣ እሞ ክዳውንተይ ስጋዕ ዘውጽእ ስቕ ኢልኩም ትርእዩኒ ምስ በለቶም ኣንቲ ጓለይ ክዳን ምውጻእ ኣይተኸልከለን፣ ምሕምባስ እዩ ተኸልኪሉ፣ ኣነ ኸኣ እታ ተኸልከለት እየ ዝኽልክለኪ እምበር ዘይተኸልከለ ደኣ እሞ እንታይ ኢለ ክኽልክለኪ ኢሎማ በሃል። ሕጂ ኸኣ ከምቲ ደጋጊመ ዝበልክዎ ቅድሚ ሕጂ እውን ኣብ ዝኾነ ቤት ጽሕፈት መንግስቲ ገይድካ ከምዚ ደልየ እንተልካ ጽሒፍካ ምጻየ እዩ ዝብለካ። እቲ ቅድሚት ዘሎ ኣይከውንን እዩ ናይ ምባል ሓላፍነት የብሉ። ኣይከውንን እዩ ዝብል ብውሽጢ ኣሎ። ወሳኒ ኣካል ዝበሃል ናብኡ እዩ እቲ ጽሑፍ ዘቕርቦ። እሶም እዮም ይከኣልን ኣይከኣልን ዝብሉ። እቲ ቅድሚት ዘሎ ስለ ዝተቐበለካ ይከኣል እዩ ማለት ኣይኮነን። ስለ ዘይተቐበለካ ወይ ከዓ ኣይከኣልን ስለ ዝበለካ ከዓ ኣይከኣልን ኢልካ ምኻድ ከዓ ልክዕ ኣይኮነን። ስለምንታይ ደይከኣል? መብርሂ ሕተት። እዚ ብብዝሒ ዘጋጥም ጌጋ እዩ። ብዙሕ ኣብነታት ክገልጽ እኽእል እየ። ጸቕጢ ስራሕ ኮይንዎም ገለገለ ሰባት ኣብቲ ቅድሚት ትረኽቦም፣ እዚ ናባኹም ከረክቦ ደልየ ኢልካዮም፣ ኣብዚ ይኮነን ኣብቲ ቦታኻ ኸይድካ ረክቦ ብሉኻ፣ ንዓኣ ገዲፍካ ኣብታ ጥቓ ደላ ቁፅሪ ኸይድካ ትቦ ከዓ ይቕበለካ። ስለዚ ክልቲኦም ሰራሕተኛታት እዮም። እቲ ስቕ ኢሉ ፋኒካ ነይሩ ማለት እዩ፣ ግቡእ ዘይኮነ ገባብ፣ እቲ ግን ተቐቢልካ። ስለምንታይ እያ ድኸይድ? ብሓደ ገባብ ደይኮነን ስራሕ። ኣብዚ ሂበኩም ናብቲ እንታይ ትርጉሙ? ወይ ሓላፊኻ ኣሎ ዶ ክዛርቦ እንተኢልካዮ ግን እቲ ገባብ ሃባ በል ሃባ ኢሉ እውን ክውድኦ ይኽእል እዩ ማለት እዩ። ምኽንያቱ ብግቡእ ስርሑ ዘይሰርሐ ኮይኑ ክጸንሕ ይኽእል እዩ። እስኻ ግን ኩሉ ሻዕ እዚኣ ኣስምሩላ። ኣብ ሽወደን ሕጊ ዝህበካ ዝኽልክለካ የለን፣ ሕጊ ዝኽልክለካ ከዓ ዝህበካ የለን። ሕጊ ዝኽልክለካ ከሎ እንተሂቡካ ሻንስት ፌል ገይሩ ኣሎ እቲ ሰብ። ሕጊ ዝፈቕደልካ ተኸልኪሉካ ሻንስት ፌል ገይሩ ኣሎ። እስኻ ከዓ ጌጋ እንተጌርካ ንጌጋ ከዓ ኣሪሞም ስቕ ኢሎም ጌጋ ከለኻ ክቡኻ ብሕጊ ክሕትቶም እዩ ማለት። ስለዚ እቲ ሕጊ እንታይ ይብል ፈሊጥካ በቲ ሕጊ ምኻድ እቲ መሰረታዊ ክንመሃሮ ክንፈልጦ ዘለና እዩ። ካብ ፍኑው ከባቢ ሕግን ገለን ከይበልካ መጺኻ ኣብ ኣዝዩ ሕጊ ብደቂቕ ዝትግበረሉ ቦታ እንተኸይድካ ግደፍዎ፣ እቲ ፍሩይ ዝፀሓፍ ኣይትረኣይዎ። ክንዲዚ ዲስካውንት ገለ ኣብ ታሕቲ ረኣይዋ። ንእሽተይ ካልእ ምስኣ ተላጊባ ትመጽእ ክትርእይዋ ዘይትድለ ግን ክትፍርማ ትድለ ከይትህሉ ኣድቂቕካ ምርኣይ ኣገዳሲ እዩ። ምኽንያቱ ኣድቂቕካ ዝመተርካዮ ሓንቀካን ዝበሃል ነገር ኣሎ። ስለዚ ብብዝሒ እዚ ናይ ስራሕ ጉዳይ ዝምልከት ኦካሳ ክትኣትዉ ተኾንኩም እግብኣኩም ዲ ኣይግብኣኩምን? ኦካሳ እንታይ ይገብር? ፋኬት እንታይ ይገብር? ዝኾነ ምስ ስራሕ ዘጋጥመካ ባእስታት ፋኬት እንታይ ክሕግዘካ ክእል? ብቋንቋይ ሓገዝ ኣሎ ዶ በል? ማዕለያ ዶ ይብሉ? ከም ኣብ ሽወደን ከማን ኣዝዩ ብዙሕ ብትግርኛ ዝተተርጎመ ዘለዎ ቦታታት ኣይርኢን እየ ብዙሕ ግዜ። ኖርወይ ዶ ኾን እዮም ከዓ ከማና ብዙሕ ዝትርጉም እምበር ኣብቲ ካልእ ኤውሮጳ ከምዚ ብዚታት ዘሎ ከማን ናይ ምትርጓም መሰልን ዕድላትን የለን። ስለዚ እዚ ኩሉ ተዳልዩ ከሎ ስቲል ጌጋታት ትደግም እንተኾንካ እሞ ገንዳ በሉኻ ትጋገ። እዚ ኩሉ ንገብሮ ዘለና ፃዕሪ እውን እኮ ንብላሽ ክተርፍ ማለት እኮ እዩ። እዚ ብዚ ንገልፆ ዘለና ንምንታይ ዲ ዕላምኡ? ሰባት ጌጋ ከይገብሩ ብኣጋ ቁኑዕ ሓበሬታ ረኺቦም በቲ ቁኑዕ ሓበሬታ ንኽኸዱ ምእንቲ እንድዩ። ስለዚ እዚ ኩሉ ንብሎ ዘለና ሓበሬታ ኣብ ረብሓ ኣብ ኣገልግሎት ኣውዒልኩም እቲ ትፍርምዎ ነገር ብደቂቕ ምፍላጡ ኣገዳሲ ይኸውን ማለት እዩ። ምስኣ ተላጊባ ትኸይድ ካልአይቲ ሰባት ካብ ስራሕ ወዲኦም እንድሕር ዳ ምናልባት ኒስታርሲዮብ ዝበሃል ነገር ኣሎ፣ ሓገዝ ናይ ኦካሳ ዘለዎ ሓደ ዓመት ኦካሳ እንዳወሰዱ ከለዉ ብኣጋ ኣቋሪፆሞ ስለ ዝፀንሑ እቲ ትምህርቶም ቋንቋ ሽወደን ክጅምሩ ኤሰፊ ይጅምሩ። ኣፍታ ፎርም ናይ ኦካሳ ቋንቋ ሽወደን ክትመሃር ዲኻ ትብል እወ እንተልካያ ኣበየናይ ሌቨል ተነጊርካ ኦካሳ ክፈቕዱልካ ክእሉ እዮም። ምኽንያቱ እቲ ኤሰፊ ምምሃርካ ንዓኻ ናይ ስራሕ ምርካብ ዕድል ስለ ዘዕብየልካ ንሶም ከዓ ቀልጢፍካ ስራሕ ክትኣቱ ስለ ዝደልዮ ክፈቕዱልካ እዮም፣ ኣይክልክሉኻን እዮም። እንተዘይሓቢርካዮም ግን ኣብኣ ተንዝሃቡኻ ናይ 6 ወርሒ ድን ናይ ዓመት ድን 80,000 100,000 ምለስ ይብሉኻ። ይሂ ኣፍታ ፎርም ምልክት ስለ ዘይገበርካ ትመሃር ከም ዝነበርካ። ትመሃር ተለኻ እውን እኮ ህቡኻ እዮም ተሓገዝ። ኣይፍቀደካ እንትኽልከል ኣይኮነን። ግን ሳን ኣፍታ ፎርም ኤክስ ምግባር እወ ኤሰፍ እመሃር ኣለኹ ምባል ትመሃር ከም ዝነበርካ ምስ ፈለጡ እቲ ዝሃቡኻ ገንዘብ ኩሉ ምለስ ይብሉኻ። እሱ እንተመሊስካዮ ኣብቲ ግዜ እቲ ክትረኽቦ ትኽእል ዝነበርካ እቶት ካብ ኩሉ ካልእ ክትረኽቦ ኣይትኽእልን ኢኻ። ህይወት ኣብ ሽግር ይኣቱ። ክንዲዚ ሽሕ ምለስ ትበሃል፣ ክንዲዚ እሱ ጥራሕ ኣይኮነን። ብዙሓት እንድሕር ዳ ኣክቲቪተት ስቶት ትወስድ ኣለኻ፣ ትሰርሕ ተለኻ፣ ሪፖርት ክትገብር ከለኻ እቲ ዝሰራሕካዮ ግዜ ብልክዕ ተደይ ነጊርካ ናይ ስራሕ ተኸፊልካ ናይ ኣክቲቪተት ስቶት ከዓ ተተኸፊልካየን እዚአን ፎርሸክሪን ካሳ ከም ምትላል ናይ ሓገዝ ኮይኑ ናብ ፖሊስ እውን ይኸሰካ። ብዙሓት ሰባት ዜግነት ዘመልከቱ ከምኡ ሕቶታት ዝመጾም ኣለዉ፣ ብብዝሒ ዝመጹና። እንታይ ማለት እዩ እዚ? እስኻ ካብ ክልተ ሸነኽ እቶት እንዳእተኻ ነቲ ሓደ ነገር ኣካል ተደይ ነጊርካዮ ሽግረይ ካሕልፈለን ኢለ እንዴት ገንዘብ ዝብል ኣይሰርሕን እዩ። ጽባሕ ንጎሰን ምትላል ተባሂለን እየን ናብ ሕጊ ናብ ፖሊስ። እዚኣ ኸዓ ኣብ ዜግነት ትመጽእ፣ ከምዚ ጌርካ ተታሊልካ ነርካ ኢኻ ዝብል ሓበሬታ ረኺብና ኣለና እሞ እንታይ ርእይቶኻ መልሲ ሃበና፣ እንተደየለ ግን ዜግነት ክንክልክለካ ንኽእል ኢና ብሉኻ ትሰደሎም፣ ክንድዚ ተተቐጺዕካ ክንድዚ ኢሎምካ እቲ ናይ ዜግነትካ ነው። ንምንታይ ኢና ቀለልቲ ዝመስሉ ጌጋታት ጌርና ዓበይቲ ሳዕቤናት ኣብ ህይወትና ንምጽእ? ንምንታይ ነዚ ጉዳይ እዚ ብግቡእ ክንኣልዮ ክንፈትሖ ዘይንፍትን? ስለዚ እዚ ሓበሬታ እዚ ንህቦ ዘለና ብብዝሒ ብዙሓት ኣለዉ። ሕጂ ሕቶታት ዝሰዱልና መንእሰያት እንታይ እዩ ደይኣዘዝዎ ንብረት ዝመጾም ወይ እውን ኣዚዞሞ እሞ ደው ዝብል ድመስሎም ወይ እውን መጀመርያ ብነጻ ፈትኖ ይብሉኻ፣ ኣብ ታሕቲ ግን ብነጻ ተፈቲንካዮ ንክንዲ ዝወርሒ ግን ምሳና ወርሒ ወርሒ ክንሰደልካ ኢና ብሉኻ፣ ዝበሃልን ዘይበሃልን ንብረት ብዙሕ ሓንሳብ ምስ ኣተኻ ብነጻ ህቡኻ፣ ድሕሪ ወርሒ ወርሒ ፋክቱራ ሰዱልካ። ነዝን ካልእን ከኣ ብኸመይ ደው ተብልዎ ኢልና ከኣ ቅድሚ ሕጂ ብዚ ተዛሪብናሉ ነርና። ኮንሱመንት በርከት ነዚ ዝምልከት እንታይ ዓይነት ንብረት ተገዚእካ፣ ብኸመይ ትሓትት፣ ብኸመይ ይምለሰልካ፣ ብኸመይ ትኸሶም፣ ንኹሉ ዝርዝር ዘለዎ ብትግርኛ ዝተዳለወ ከኣ ዌብሳይት ኣቕሪብናልኩም ነርና። እቲ ናይ ኮንሱመንት በርከት ዌብሳይት ኣብ ታሕቲ ሕጂ እውን ከነቕርቦ ኢና፣ ኣቲኹም ብትግርኛ ከተንብብዎ። እቲ ናይ ቀዳማይ እውን ዝበልናዮ ንስቶክሆልም.se ዝብል እኹል ሓበሬታ ዘለዎ መርበብ ሓበሬታ ኣቲኹም ካብኡ ኦካሳ እንታይ ይገብር፣ ፋኬት እንታይ ይገብር ክትርእዩ ክንሰደልኩም ኢና። ገለ ገለ ሰባት ዘይኣዘዝናዮ ንብረት፣ ዘይመጸና ንብረት ፋክቱራ ክፈሉ እንዳበሉ ሰዱልና ዝብሉ ኣሎ። ንዕኡ እውን ሓበሬታ ኣብኡ ስለ ዘሎ ንኹሉ እቲ ሓበሬታ ኣብኡ ዘሎ ኣምጺና ተንቢብናዮ ኣብዚ እሞ ወል ክመስየና እዩ። ኣብዚኣ ኮፍ ክንቅኒ ኢና። ምኽንያቱ ዌብሳይት ሙሉእ ኣይተንብብን ኢኻ። እንታይ ደኣ ነቲ ሰብ ዘዝደልዮ ክፋል እንዳኣተወ ሎሚ ቁሩብ ጽባሕ ቁሩብ እንዳንበበ ክኸዶ ምእንቲ እዩ ተዳልዩ። ስለዚ ንኸምዚ ዓይነት ብዙሕ ወጻኢታት ተወጺእዎ ዝተዳለወ ማተርያል ተኸታቲልኩም ነቲ ዝመጸኩም ዘሎ ሽግራት ክትፈትሑ ናብኡ ሓበሬታ ክንበኩም ኢና። ኣብቲ ካልኣይ ከኣኒ ዝኾነ ይኹን ንብረት ትገዝእዎ ትኬት ኣየር ክኸውን ይኽእል እዩ፣ ናይ ባቡር ምድንጓያት ክኸውን፣ ብዙሕ ነገራት ክላ ኢልካ ሱቕ ትብል ተኾንካ ኣይከውንን እዩ። እታ ትግባእ ብሕጊ ሓቲትካ እታ መስርሕ ፈሊጥካያ ደው ትብል። ተዘየለ ግን በዚ ተወፂዕካ እንተመሊስካ ከዓኒ እቲ ሕጋዊ መንገዲ ከይፈለጥካ ፅባሕ ንጎ ከዓ መሊስካ ከምኡ ክትደግም፣ ንስኻ ዝገበርካዮ ከዓ ካልእ ክደግሞ፣ ከምኡ እንዳበልካ ስጋዕ ኣበይ ይኽየድ። ስለዚ ነዚ ዝብሎ ዘለኹ ኩሉ ብግምት ኣእቲኹም እተን ንህበኩም መርበብ ሓበሬታ ኣብ ታሕቲ ርኢኹም ካብኡ ክትመሃሩን ንዝመጽእ ሽግራት ከኣ መፍትሒ ኣንቢብኩም ክትደልዩሉን ካብ ናይ ዕላል ሕብረተሰብ ወጺእና ኣብ ናይ ምንባብ ሕብረተሰብ መጺእና ስለ ዘለና እቲ ምንባብ ከኣ ከይከብደካ ተባሂሉ ብቋንቋታትካ ከኣ ተዳልዩሉ ዘሎ መርበብ ሓበሬታታት ስለ ዘሎ ካብኡ ኣንቢብካ ተረዲእካ ክኽየድ ህይወት ናብ ስሩዕ መስመር ምምላስ ስለ ዝኾነ ብንኣሽቱ ጌጋታት ዘይወጽእ ሰለሎ፣ ቁጠባዊ ሰለሎ፣ ማሕበራዊ ሰለሎ ከይነእቱ ምእንቲ ኣብ ብዙሕ ዝግበሩ ዘለዉ ጌጋታት ካብ ሸለልትነት ተበገሱ ስለ ዝኾነ ሸለልትነት ከኣ ከም ከኒና ኮይኑ ክወሓጥ ኣይክእልን እዩ። እንታይ ደኣ ንዕኡ ንምቕያር ውልቀ ተበግሶ ክውሰድ ይግባእ እንዳበልና ናይ ሎማዓንቲ ዝነበረ መደብ ኣብዚ ክዛዝም እየ። ኣብ ቀጻሊ ካልእ ኣገዳሲ ዝበልናዮ ኣርእስትታት ሒዝና ስጋዕ ንመጽእ ሰላም ቅንያት። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕርብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።